ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ሰላም ክትህልዉ በዓል ሙሉእ ተስፋ እየ። ንሎሚ ከዓ ከም ኩሉ ግዜ ሓንቲ ሓጋዚ ዝብልኳ ቪድዮ ሒዘ መፂአ ኣለኹ። ንሳ ከዓ እንታይ እያ? ብፈሊጥና ይኹን ከይፈለጥና ሴቭ ዝበልናዮ ፓስወርድና ወይ ስኢናዮ ዝነበርና ናይ ዝኾነ ዓይነት ኣካውንት ኮድ ማለት እዩ፣ እቲ ፓስወርድና ኣበይ ከይድና ኣብ ሞባይልና ንረኽቦ ኢና ክንርኢ። መብዛሕትኡ ግዜ ናይቲ ንጥቀመሉ ኣካውንት ከይተረዳእና ይኹን ወይ እንዳተረዳእና ኣብቲ ናትና ኣካውንት ሴቭ ኮይኑ ይጸኒሕ እዩ። ስለዚ ድሕሪ ግዜ እንተ ደኣ ረሲዕካዮ እቲ ፓስወርድኻ ኣበይ ከይድካ ከም ትረኽቦ ኣብዛ ቪድዮ ክንርኢ ኢና። ኣብዛ ቪድዮ ብክልተ መገዲ ኢና ክንርኢ። እታ መጀመርያ ንሪኣ እንታይ እያ? ከመይ ጌርና እቲ ፓስወርድ ኣብታ ሞባይልና ማለት እዩ፣ ኣብቲ ሰቲንግ ናይ ሞባይልና ንረኽቦ። ኣብኡ እንተ ደኣ ስኢናዮ ከዓ እታ ካልኣይቲ ኣማራፂ ከዓ እንታይ እያ? ኣብቲ ንጥቀመሉ ብራውዘር ከም በዓል ክሮም ማለት እዩ፣ ጉግል ክሮም፣ ኣብኡ ከይድና ከመይ ጌርና ንረኽቦ ኢና ክንርኢ። እዛ ቪድዮ ኣብ ናይ ኣይፎን እያ ማለት እዩ። እንድሕር ደኣ ንስኹም ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ እንተ ደኣ ኮይንኩም፣ ኣብቲ መጽእ ቪድዮ ብዛዕባ ኣብ ናይ ኤንድሮይድ ቴሌፎን ከዓ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴላት ማለት እዩ ከመይ ጌርካ ትረኽቦ ክዝርግሐ። ስለዚ እንድሕር ተጠቀምቲ ሳምሱንግ ወይ ካልእ ዓይነት ተኮይንኩም ሳብስክራይብ ጌርኩም ጽንሑ፣ እቲ መጽእ ቪድዮ ብዛዕባ ሳምሱንግ ክዝርግሕ ስለ ዝኾንኩ ማለት እዩ። ስለዚ ናብታ ቪድዮ ክብለኩም እንታይ ኢና ክንገብር? መጀመርያ ኣብ ሰቲንግ ኢና ክንከይድ። ከም ኩሉ ግዜ ከም ንሪኦ ዘለና ኣብዚኣ ሰቲንግ ከይድና ኣብዚኣ ንጥውቕ። ብድሕሪኡ ከም ዝብል ምስ መጸና ስክሮል ጌርና ንታሕቲ ንወርድ እሞ ፓስወርድ ትብል ንደሊ። ፓስወርድ እዚኣ ንሪኣ ዘለና ኣብዚኣ ፓስወርድ ንጥውቕ ማለት እዩ። ብድሕሪኡ እንታይ ክሓተና እዩ? ንዓይ ፌስ ኣይዲ ይሓተኒ ኣሎ። ናይቲ ንስኹም ከዓ እንድሕር ደኣ ፌስ ኣይዲ ተጸኒሕኩም ወይ ፌስ ኣይዲ ተዘይኮይኑ ወይ ድማ ፓስወርድ ናይታ ሞባይልኩም ናይቲ ስክሪን ማለት እዩ ክሓተኩም እዩ፣ ነቲ ሰኪሪቲ ግድን ክሓትት ስለ ዘለዎ ማለት እዩ። እምበርከስ ናብቲ ኩሉ ፓስወርድ ስለ ንኣቱ ዘለና ማለት እዩ። ብድሕሪኡ እሱ እቲ ናትኩም ኮድ ምስ መላእኩሞ ከምዚ ኢሉ ክመፀኩም እዩ። እቲ ናይ ኩሉ ዓይነት ኣፕሊኬሽን ማለት እዩ፣ ናይ ከም ንሪኦ ዘለና ናተይ ናይ ፌስቡክ፣ ናይ ኢንስታግራም፣ ናይ ብዙሕ ብዙሕ ኣፕሊኬሽናት ኣነ ዝጥቀመሉ ማለት እዩ። እቲ ናቱ ናይቲ ናይ ኩሉ ኣካውንት እቲ ፓስወርድ ኣብዚ ይመጽእ፣ ኣብዚ እቲ ኣካውንት ማለት እዩ። መጀመርያ ከምዚ ኢሉ መጺእኒ ኣሎ ማለት እዩ። ንኣብነት እንተ ደኣ ብዛዕባ ኣብዛ ናይ ፌስቡክ ወይ ናይ ኢንስታግራም ኣትየ እቲ ፓስወርድ ክሪኦ እንተ ደኣ ተደልየ እንታይ እየ ክገብር? ካብዚአን ክመርጽ እየ። ካብኡ ኣብቲ ኣካውንት ክኣቱ ኣለኒ ማለት እዩ። ንኣብነት እንድሕር ናይ ፌስቡክ ፓስወርደይ ክፈልጦ እንተ ደኣ ደልየ ኣብዛ ናይ ፌስቡክ ዘላ እዚኣ ንሪኣ ዘለና ኣብዚኣ ይጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀኒ እዩ ማለት እዩ። ንሪኦ ዘለና እቲ ኣብቲ ቀዳማይ እቲ ዩዘር ኔም እቲ ናትካ ማለት እዩ ናይቲ ኣካውንትና፣ ኣብታ ትሕቲኣ ድማ እዚ ሕጂ ዝፀልሚታ ዘላ እቲ ፓስወርድ ማለት እዩ። ከምዚ ኢሉ ክመፅእ እዩ። ድሕሪኡ ከም ዝብል ምስ መፀና እንተ ደኣ ኣብቲ ፓስወርድ ዝብል ናይቲ ዝደለናዮ ኣካውንት ማለት እዩ፣ ኣብቲ መጀመርያ ነጥቢ ነጥቢ እዩ ዝመፅእ። ድሓር ኣብቲ ፓስወርድ ኣብቲ ነጥቢ ነጥቢ እንተ ደኣ ጠዊቕና እቲ ናትና ፓስወርድ ከም ዝረአ ይመፀና ማለት እዩ። ስለዚ ከምዚ ጌርና ብድሕሪኡ ተደሊና ኣብኡ ጠዊቕና ኮፒ ኢልና ዲና ወይ ዝኾነ ነገር ጌርና ናብቲ ናትና ኣካውንት ከይድና ክንከፍቶ ንኽእል ኢና ማለት እዩ። ልክዕ ከምዚ ኣብዚኣ ዝረኣናዮ ናብ ኩሉ ኣካውንት ከምዚ ጌርና ኣብዚ ዘሎ ኣካውንት ማለት እዩ ኣብኡ እንዳኣተና እቲ ናትና ኣየናይ ከም ዝኾነ እቲ ፓስወርድ ክንሪኦ ንኽእል ኢና ማለት እዩ። ብዘይካዚ ከዓ እታ ካልኣይቲ ኣማራፂ ከዓ እንታይ ኣላ? እንተ ደኣ ኣብዚ ተስኢንናዮ እቲ ዝደለናዮ ኣካውንት ማለት እዩ፣ ኣብዚ ተዘይረኺብናዮ ከዓ ኣበይ ክፀንሕ ይኽእል እዩ? ኣብ ሞባይልና ንኣብነት ዝኾነ ኢንተርነት ኣብ ኢንተርነት ዝኾነ ክንደሊ ከለና እቲ ከም ዌብ ብራውዘር ንጥቀመሉ ሳፋሪ ክኸውን ይኽእል ወይ ጉግል ክሮም ክኸውን ይኽእል። ኣብቲ ንጥቀመሉ ኣካውንት ከይድና ንኣብነት እንተ ደኣ ክሮም ንጥቀም ተኾይንና፣ እዚ ጉግል ክሮም ንጥቀም ተኾይንና ከም ንሪኦ ዘለና ኣብዚ ኣፕሊኬሽን ንኸይድ እሞ ብድሕሪኡ ከም ዝብል እቲያ ክሮም ምስ መፀትና ኣብዚኣ ታሕቲ ሰለስተ ነጥቢ ዘላ ኣብዚኣ ማለት እዩ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀ እንታይ ንገብር? እዚ ንየማን ስክሮል ጌርና ከምዚ ጌርና ሸር ኣቢልና ፓስወርድ ትብል ንደሊ ማለት እዩ። ብድሕሪኡ ኣብዚ ከም ንሪኦ ዘለና እዚኣ ካልኣይቲ ዘላ ፓስወርድ ማናጀር ትብል ዘላ ኣብኣ ንጥውቕ ማለት እዩ። ድሕሪኡ ልክዕ ኣብቲ ናይ መጀመርያ እቲ ኮድ ክሓተና እዩ፣ እቲ ናትና ስክሪንና ንኸፍተሉ ወይ ሞባይልና ንኸፍተሉ ኮድ ማለት እዩ። እሱ ንመልኦ። ብድሕሪኡ እቲ ኮድ ናትና ምስ መላእናዮ ናይቲ ናይ ኩሉ ዓይነት ኣካውንት ኣብዚ ከምዚ ኢሉ ክመፀና እዩ ማለት እዩ። እቲ ኣብዚ ሴቭ ዝበልናዮ ኣካውንት ማለት እዩ። ከም ንሪኦ ዘለና ብዙሕ ኣካውንትታት እቲ ፓስወርድ ማለት እዩ። ብድሕሪኡ ነቲ ፓስወርድ ክንሪኦ ተደሊና ልክዕ ከምታ መጀመርያ ዝገበርናዮ ኣብታ ቀዳመይቲ ናይታ ሞባይል ሴቲንግ፣ ኣብዚ ከዓኒ ልክዕ ከምኡ ኣብቲ ዝደለናዮ ዓይነት ኣካውንት መሪፅና ኣብኡ ንጥውቕ ማለት እዩ። ድሓር ከምዚ ኢሉ ናብቲ ቦታ ክወስደና እዩ። ብድሕሪኡ እዚ ፓስወርድ ናትና ከም ንሪኦ ዘለና ነጥቢ ነጥቢ ጥራይ ኣሎ። ኣብታ ናይ ዓይኒ ምልክት ዘላ ኣብኣ ጠዊቕና እቲ ፓስወርድ እንታይ ምዃኑ ከምዚ ጌርና ክንርኢ ንኽእል ማለት እዩ። ስለዚ ብክልተ መገዲ ጌርና እቲ ናትና ፓስወርድ ወይ ስኢንናዮ ወይ ጠፊኡና ዝነበረ ፓስወርድና ናይ ዝኾነ ኣካውንት ማለት እዩ ክንረኽቦ ንኽእል ኢና፣ እዚ ኣብ ኣይፎን ማለት እዩ። ስለዚ በዘን ክልተ መገዲ ጌርና እቲ ዝደለናዮ ዓይነት ኣካውንት ክንረኽቦ ንኽእል ኢና ማለት እዩ። ከምቲ ቀዲመ ዝበልክዎ እንተ ደኣ ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴል ሞባይላት እንተ ደኣ ኮይንኩም ከመይ ጌርና ንረኽቦ ኣብቲ መጽእ ቪድዮ ክዝርግሐ። ኦኬ እምበኣር ክቡራት ተኸታተልቲ፣ እዚ ኩሉ ኣቐዲመ ክብሎ ዝጸናሕኩ ዝጠፍኣና ወይ ዝረሳዕናዮ ፓስወርድ ናይ ዝኾነ ኣካውንት ኣበይ ከይድና ከም እንረኽቦ ኣብዛ ቪድዮ ሓቢርና ክንርኢ ኢና። መጀመርያ እንታይ ኢና ክንገብር? ከም ኩሉ ግዜ ናብ ሰቲንግ ኢና ክንከይድ። ስለዚ እዚ ብላዕሊ ስሕብ ኣቢልና ንታሕቲ ወሪድና ኣብዚኣ ሰቲንግ ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና ሸረር እንዳገበርና ኣውሪድና ጉግል ትብል ክንደሊ ኢና ማለት እዩ። ድሕሪኡ ከም ንሪኦ ዘለና እዚኣ ጉግል ምስ ረኸብና ኣብኣ ክንጥውቕ ኢና። ብድሕሪ እዚ ከም ዝብል ክመፀና እዩ። ኣብዚኣ ማኔጅ ዩር ጉግል ኣካውንት ትብል ዘላ ኣብኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። እዚ ንፀጋም ሸረር እንዳበልና ነሕልፎ ክሳብ እዚኣ ሰኪሪቲ ትብል ንረክብ ማለት እዩ። ብድሕሪኡ ኣብዚኣ ሰኪሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፀና እዩ። ኣብዚ ድማ ንታሕቲ ሸረር እንዳበልና እንዳወረድና ክሳብ ፓስወርድ ማናጀር ትብል ንረክብ ማለት እዩ። ከም ንሪኦ ዘለና እዚኣ ፓስወርድ ማናጀር ትብል ዘላ ናይ መፍትሕ ምልክት ዘላታ እዚኣ ምስ ረኸብና ከም ንሪኦ ዘለና ኣብዚ እንታይ ይብለና ኣሎ? ኣብዚ ሸውዓተ ኣካውንት ወይ ድማ ሸውዓተ ፓስወርድ ሴቭ ኢለ ከም ዘለኹ ይሕብረና ኣሎ። ናትኩም ከዓኒ ዝተፈላለየ 10 ክኸውን ይኽእል፣ ሓሙሽተ ወይ 20፣ 30 ዝተፈላለየ ዓይነት ኣካውንት በቲ ሴቭ ዝበልኩሞ ማለት እዩ። ከምኡ ክኸውን ይኽእል እዩ። ብድሕሪኡ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ክመፀና እዩ። ከም ዝረአየን ዘለና ናተይ እተን ሸውዓተ ቀዲሙ ዝነገረኒ ኣካውንት ኣብዚ ሴቭ ኢለየን ዘለኹ እየን እዚአን ማለት እዩ። እዚ ከም ንሪኦ ዘለና ንኣብነት ናይ ኔትፍሊክስ፣ ናይ ስናፕቻት፣ ናይ ካልእ ካልእ ኣካውንታት ኣብዚ ሴቭ ኢለ ከም ዘለኹ ይነግረኒ ኣሎ ማለት እዩ። ናትኩም ከዓ ከምኡ ናይ እቲ ሴቭ ዝበልኩም ኣካውንት ኣብዚ ክመፀኩም እዩ ማለት እዩ። ብድሕሪኡ እቲ ኣካውንት እንተ ደኣ እቲ ኮድ ናይ ዝተመዝጊቡ ዘሎ ፓስወርድ ናይ ዝተመዝጊቡ ዘሎ ኣካውንት ክንሪኦ እንተ ደኣ ደሊና እንታይ ኢና ክንገብር? ሓንቲ ካብዚአን መሪፅና ኢና ክንጥውቕ። ንኣብነት ኣነ እዚኣ ኔትፍሊክስ ጠዊቐ ሕጂ ናይ ኔትፍሊክስ ፓስወርድ ክርኢ ስለ ደልየ ዘለኹ ማለት እዩ። ብድሕሪኡ ከም ንሪኦ ዘለና ጸልማት ኮይኑ ኣሎ። እቲ ናተይ ኣብኣ ምስ ጠወቕና እንታይ ክብለና? እቲ ናይ ሞባይልና እቲ ክንከፍታ ከለና ማለት እዩ፣ እቲ ስክሪን ናይ ሞባይልና ክንከፍቶ ከለና ንጥቀመሉ ኮድ፣ ፓስወርድ ክኸውን ይኽእል፣ ፒን ኮድ ክኸውን ይኽእል፣ ወይ ፊንገር ፕሪንት ክኸውን ይኽእል፣ ዝኾነ ማለት እዩ። ነቲ ናይ ሞባይልና ክንከፍታ ከለና ንጥቀመሉ እሱ ክሓተና እዩ ማለት እዩ። እሱ ከዓ ነቲ ናይቲ ሴፍቲ ናይቲ ፓስወርድ ኢሉ እዩ ዝሓተና፣ እሱ ንመልኦ ማለት እዩ። ናተይ እቲ ፓስወርድ ስለ ዝነበረ እሱ እቲ ኮድ መሊአዮ ማለት እዩ። እቲ ፓስወርድ እቲ ኣካውንት ኣብቲ ላዕሊ ከም ንሪኦ ዘለና ማለት እዩ፣ እቲ ናይ ኢሜይል ምልክት ዘለዎ። እቲ ፓስወርድ ክንሪኦ ተደሊና ከዓኒ ኣብ ታሕቲ ንህለ እቲ ነጥቢ ነጥቢ ዘለዎ ማለት እዩ። እሱ እዩ። እንድሕር እቲ ኮድ እንታይ ምዃኑ ክንሪኦ ተደሊና ኣብታ ናይ ዓይኒ ምልክት ብየማን ዘላ ኣብኣ ብምጥዋቕ እንታይ ምዃኑ እቲ ኣብኡ ተመዝጊቡ ዘሎ ኮድ ክንሪኦ ንኽእል ኢና ማለት እዩ። ስለዚ ከምዚ እንዳገበርና ናይ ኩሉ ዓይነት ኣካውንታት ናይቲ ዝረሳዕናዮ ይኹን ዝጠፍኣና ኣካውንታት እቲ ፓስወርድ ወይ እቲ ኮድ እንታይ ከም ዝነበረ ኣብዚ ተመሊስና ክንረኽቦ ንኽእል ኢና ማለት እዩ። እምበኣርከስ ናይ ሎሚ ቪድዮ ከዓ እዚኣ እያ ነይራ። ሓጋዚትን መሃሪትን ኮይና ክትረኽብዋ ተስፋ ይገብር። እንተ ደኣ ፈቲኹማ ፕሊስ ላይክ ክትገብሩ የዘኻኽረኩም። እንተ ደኣ ሳብስክራይብ ዘይገበርኩም እንተኾንኩም ከዓ ሳብስክራይብ ክትገብሩ ይላበወኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ቻው፣ ብሩኽ ቅነ።